سلام سلام همينيكم ناي قانچ حق يوتيوب channel تخاتلتي بالحلفه او سرحو فيديوهات اب يوتيوب تنكرنا نحسرحنا كاب يوتيوب تخفلتي كنخون نخلينا وين دغنا كاب يوتيوب بزح ገንዘብ نغن نخلينا يله او سرحو فيديوهات نسخم دغنا استوسنه زي امنكم مسلني كاب يوتيوب لغنا خاي ገንዘብ فيديو سريحا اخلنا يلهم او كومنتن بسلكن او طيقكم نسوات مالتي ስለዚህ انا ورحي يغنلل بحدن رؤينا مالتي ስለዚህ መጀመሪያ ላይ አንخد ላዛ ክሮም ሊብል ሓደ ግዜ ለክሮም አንخفት ማለት እዩ ካውዚያ youtube.com ኢለ ክሊክ ገብርየ እስኹም ደገና ቀጥታ ላብ ዩቲዩብኩም ተኣቱ ትኸሉ ማለት እዩ ስለዚህ ሃምዝ ሊል ምስ መጸለ ኣብዚያ ኣብዛ ፕሮፋይሌ ኣብዚያ ሓደ ግዜ ክሊክ ገብርየ ማለት እዩ ምክንያቱ ማንኛውም ልሰራሕናዮ ነገር ንርኢ እንደኾይና ኣብ ዩቲዩብ ስቱዲዮን አትኔና ማለት እዩ ሞባይልና ንጥቀም ሰባት እንደኾይና ናብ ዩቲዩብ ስቱዲዮ አፕሊኬሽን ናትኔና ማለት እዩ ስለዚህ انا ሓደ ግዜ ኣብዚያ ኣብዛ ዩቲዩብ ስቱዲዮ ትብል ኣብዚያ ሓደ ግዜ ክሊክ ገብርየ ማለት እዩ ስለዚህ አወርሒ ልሰራሕና የገንዘብ ቅድም ራይና ግን መጀመሪያ ላብዛ ኮንቲነንት ድብል ላብዚያ ሓደ ግዜ ክሊክ ንግበር ስለዚህ ሃምዝ ገርና መስአተና ልሰራሕና ቪዲዮታት ኣብዚ ነው እንሪዮ ንኽልና ማለት እዩ ስለዚህ ኣብዚያ ግን ሓደ ግዜ ቪዲዮና ገንዘብ ንከይሰርሕ ልገብሩ ነገራት ነው ኣብዚያ ልሃልና ከሪኦኩም ማለት እዩ ስለዚህ እዚያ ብላዕሊ ኣብዛ ፊልተር ትብል ሓደ ግዜ ክሊክ ጎር ኣብዚያ ሞ ክሊክ ምስገርና ኣብዚያ ስለዚህ ሃምዝ ሊብል ብዙሓት አመራራት ሞጽና ማለት እዩ ስለዚህ ዘና መጀመሪያ ታያ ኤጅ ሪስትሪክሽን ይብሎ ማለት ስለዚህ ኤጅ ሪስትሪክሽን ማለት እዩ ንአምነት ህፃናት ንከይሪዎ ወይ እንደገና ትሕቲ 18 ዕድመ ለለው ንከይሪዎ ኢልና ለአገድናዮ ቪዲዮ ወይ እንደገና ኣብ ሴቲንግና ፖስት ክንል ከለና ለቅመጥናዮ ቪዲዮ ንሕርሃልዩ ኣብዚ ኤጅ ሪስትሪክሽን ትል ሓደ ግዜ ክሊክ ንገብሪና ማለት እዩ ስለዚህ እናተ ቪወርስ ኦቨር 18 ኦኬ ሃምዛ ገይረ አፕላይ ክብል ማለት እዩ ስለዚህ ሃምዝ ለቅመጥክዎ ወይ እንደገና ኤጅ ሪስትሪክሽን ልጎርኩሉ ወይ እንደገና ናይ ዕድመ ገደብ ልጎርኩሉ ቪዲዮ የብለይ አይመጽይ ማለት እዩ እዚያ ሓደ ግዜ ኤክስ ገይረ ወጽየ ማለት እዩ እንደገና ኣብ ለለታ ኣብዛ ፊልተር ክሊክ ገብር ሓደ ግዜ ሞ ናምነት ለኾነ ኮፒራይት ቪዲዮ ንሕራሊና ኮፒራይት ለዎ ቪዲዮ ገንዘብ ክሰርሕ ስለለይኽእል ኣብዛ ኮፒራይት እንደገና ቼክ ንገብር ማለት እዩ ሕዝውን ኮፒራይት ለሎጎ ቪዲዮናተ የለይ ማለት እዩ እንደገና ኣብዚያ ኤክስ ኢለ ወጽየ ማለት እዩ ስለዚህ ናምነት እንደገና ዘለላ ሓደ ሜድ ፎር ኪድስ እንደገና ንህፃናት ይልኩም ሰራሕሙ ቪዲዮ ሊብል እንደገና ኣብዛ ራብዒት እዚያ ማለት ኣብዚያ ክሊክ ገብርየ ካው ሃምዝ ለአማራጽ መጽልኒ እዩ ኣብዛ ቀደመይቲ ሜድ ፎር ኪድስ ስለዚህ ንህፃናት ልኻል ሰራሕካዮ ናምነት እዚያ ትገብሪ አፕላይ ክላይ ማለት እዩ ስለዚህ ንህፃናት ለሰራሕዎ ቪዲዮ የለይ ማለት ስለዚህ ሃምዝ ገይረ ቼክ ገብርየ ማለት እዩ ስለዚህ ናይተ ቪዲዮ ሁሉም ካብ ኮፒራይት እና ካብ ኤጅ ሪስትሪክሽን ወይ እንደገና ንህፃናት ለሰራሕዎ ቪዲዮ የለይ ማለት እዩ ስለዚህ በኻሊ መንገድ ግን ምፍላጥ ይካል እዩ ማለት ናምነት ኣብዚ ነው ኣብዚ ሪስትሪክሽን ሌቭል ኣብዚ ቪዚቢሊቲ ሞኔታይዜሽን እንደገና ሪስትሪክሽን ሌቭል ኣብዚያ ነን ክል ነው ሁሉ ማለት ስለዚህ እዚኦም ሃምዝ ናገርና ሁሉም ቪዲዮታትና ቼክ ንገብር ንኽልና ማለት ስለዚህ ካብ ሃምዝ ገርና ሁሉም ቪዲዮታትና ቼክ ንገብር ኣብዛ ፊልተር ትብል ዚያቲና ኮፒራይት ለው ይሁን ወይ እንደገና ንህፃናት ለሰራሕ ቪዲዮ ይሁን ከይህሊ ወይ እንደገና ተሳሒትና ኣብ ሴቲንግ ለቅመጠኝ ነገር ከይህሊ ኣብዚያ ግን እንደገና ቼክ ገርና ካብ ሁሉ ቪዲዮታትና ናምነት ኮፒራይት ሓንቲ ቪዲዮ ንሕራልያ ወላ ናይ ቀደም ትኾን ማለት እዩ ኮፒራይት ድሓሩን ኮፒራይት ክልካ ስለልኽእል ቪዲዮ ከምስ ለኻዮ ድሕሪ 4 ወርሒ 5 ወርሒ ኮፒራይት ክሕዘካ ስለልኽእል ኮፒራይት የምናልባች ከይህልየካ ኣብዛ ኮፒራይት ክሊክ ትገብር ካብ ጠቅላላ ቪዲዮታትካ ወይ እንደገና ካብ ልሰርሕካዮ ካብ ፖስት ለልኻዮ ቪዲዮታት ኮፒራይት ለለው እዩ ከምጸልኻ ማለት እዩ ናተይ ግን ስለለይብለይ ኣየምጸለይ ማለት እዩ ስለዚህ እዚያ ኤክስ ገይረ ወጽየ ማለት እዩ ስለዚህ ሃምዛ እንድሕገርና ቪዲዮታትና ኮፒራይት የብሎሚ ገንዘብ ስለ ስርዓት ክሰርሑ ይኽእሉ እዮም ማለት እዩ ስለዚህ ሕዚ ናብዛ አናሊቲክስ ትብል ሓደ ግዜ ክሊክ ንግበር ማለት እዩ ኦኬ ስለዚህ ሃምዝ ምስልና ኣብዚ ኣብ ቅድም ትመጸልና ኣብ ሓደ ወርሒ ልሰራሕናዮ ማንኛውም ነገር ኣብዚ ግልጽልና ማለት እዩ ንኣብነት 77.9 ከይ ቪው ነኒ 9.2 ከይ ዋች አወር ነኒ እንደገና ልዕሊ 210 ለኾነ ሰብስክራይበርስ ነው ማለት እዩ እዛ ዶላር ልሰራሕዋ ግን ሕዚ ኣይሪኦኩም ዝተወሰነ ለኾነ ነገር ክሳዕል ነገረኩም ማለት እዩ እዚያ ዶላር እንደይ አወርሒ እንደይ ሃም ሰራሕዎ ኣብዚያ ቁልጭ ኢለ እሱም ግን ለግዚው ገሞቱ ማለት እዩ ድሓር መጠረሻ ክሪኦኩም ማለት እዩ ስለዚህ ሃምዝ ገርና ዞም ለለው ነገራት አወርሒ ልሰራሕናዮም ሃምዝ ገር ከሪናዩ ካው እንደገና ጠቅላላ ልሰራሕናዮ ንርኢ እንደልና እንደገና ኣብዛ ላስት 28 days እንደገና ኣብዚያ ሓደ ግዜ ክሊክ ንገብርሞ ካብዚ ሓደ መሪጽና ናምነት ናይ ሶሙን ክሊክ ንድሕገርና ኣብ ሶሙን ልሰራሕናዮ ነገር ሁሉ ኣብዚ ይመጽናሎ ማለት እዩ እንደገና ኣብዚያ ክሊክ ምስገርና መስአተና ኣብ መጠረሻ ያለና ካስተም ትብል እንደገና ኣብ ደልና የማዕልቲ ማለት እዩ ደልና የማዕልቲና ከሪና ይኽእል እዩ ማለት እዩ ሕዛና ለለኽዎ ግን ላይፍ ታይም ስለዚህ ሓደ ግዜ ጠቅላላ ልሰራሕዎ ገንዘብ ጠቅላላ ልሰራሕዎ ለግነኽዎ ቪው ኣብዚያ ከሪኒ ማለት ስለዚህ ላይፍ ታይም ትብል ሓደ ግዜ ክሊክ ንግበር ማለት እዩ
ስለዚህ همزي لكليك مس غورخو لغنخو فيو ابزنيكم لغنخو واچاور እንደገና ابزنيو ሁሉ سبسكرايبر تا ابزنيو لغنخو دولار ون ابزنيو ማለት እዚ ያለ ግዚው ከሐባየን ምክንያቱ ሓደ ነገር ዝተወሰነ ተወስድዎ ለዶልዮ ነገር ስለለ ማለት ስለዚህ همز ገይሩ لسرحنا የገንዘብ ይሁን ማንኛም ለሎ ቪው ኣብዚ ይቀምጠልናይ ማለት ሕዚ ንስኹም ግን ዩቲዩብ ሰብ ከመይ ልኸፍለካ ካብ ቪዲዮ ልኸፍለካ ካዋች አወር ዲዩ ወይስ ሰብስክራይበር ብዙሕ ብለግና ካውፅሩ ልኸፍለካ ልብል የምናልባች ሓደ ነሰብ ለይትረዶ ክትጥይቕ ይልዩ ማለት እዩ ስለዚህ ዩቲዩብ ልኸፍለካ ብቪው እዩ بحجرو ማለት ስለዚህ ናተይ 683 ከይ ክሳሎ ማልቲ ልሰራሕዎ ቪው ማለት ስለዚህ ናይዘን ቪው ዚን ተጠራቅመንየን ዶላር ልሰርሓ ማለት እዩ ስለዚህ ሕዚ ማንኛም ወርሒ ልሰራሕናዮ ማንኛም ናይ ገንዘብ ንክክ ነገር ኣብዛ ሬቪን ትላብዚ ሓደ ግዜ ክሊክ ንገብር ማለት እዩ ስለዚህ እዚያውን ለግዚው ያሪኩሚ ክሳሎ ማልቲ ልሰራሕዎ ኣብዚ ብዶላር ተቀምጣንያ ማለት እዩ ኣብዚ ግን ከሪኩም ለለኹታዩ ኣብዝኒዮ ናምነት ናተይ ኣብ ወርሒ ዩቲዩብ ሲ ወርሒ ገንዘብ ልላኸለይ ኣብዝኒዋ ተሰሪዐን ማለት እዩ እዚያ መጠረሻ ከሪኩም ማለት እዩ ስለዚህ ኣብዚ ግን ክንግዘው ልግበና ዩቲዩብ ብክልተ መንገዲ ይኸፍል እዩ ማለት እዩ ናምነት ካብ ነውሕት ቪዲዮና ካብ ሓፀርቲ ቪዲዮ ማለት እዩ ስለዚህ ናተይ ኣብዛ ሾርት ልብል እስቲ ካብ ሾርት እንደ ቪው ኒኒ ወይ እንደገና እንደ ዶላር ኒኒ ልብል ኣብዚያ ክሊክ ገና እንተ ማለት እዩ ስለዚህ ኣብዛ ሾርት مساعته أبزيا 350 قصر نيا مالتي إذا 350 قصر زيادة هي كفيو كاب شورتس لقنا هو فيو مالتي سلازي اللي سرح هو جنزي بالله مهنياتو ناي فيو نا شورت سون ناي وعد الحق سلالوا منهم دولار يسرح هو مالتي سلازي لابزا فيديو سليل مهوس لكم بتغلى لا أزي دولارون أبدا تعمتني أزياون أيريوكمي مهنياتو أمتر شكريوكم سلالوا الحكم مالتي سلازي دولارون زيانيا فيو ناتي أزيانيا مالتي شدشتم تي سامانة نتشوعات كي سلازي شدشتم سامانة نتشوعات شيح ناتي channel بتقللا لغنيو فيو مالتي سلازي نايزا شدشتم تي سامانة نتشوعات شيح فيو هندي دولاريو كبني بزيا أبزال الله قطر زي أبزيا الروحيو مالتي سلازي حزي ناتي channel شدشتم سامانة نتشوعات كي وين دقنا شدشتم سامانة نتشوعات شيح فيو نيو مالتي دقنا حلف النافزيا 0.81 دولار نياماتي سلازي إذا شدشتم سامانة نتشوعات شيح فيو كبازح ب0.81 دولار غيريو يوتيوب الروحيو لامناتي اكاونت للخلي جنزه مالتي سلازي ابدا 0.1 دولار ملكت لله ابغرا تايتلنيا ريفينيو بير 1k فيو مالتي سلازي بحصر تمالتيو يوتيوب كاب 1 شحسي هندي دولار يخفلك سلازي ناتي كاب 1 شحسي هندي دولار يخفل مالتيو 0.81 دولار كاب 1 شح فيو مالتي سلازي كاب شحسي 0.81 يكون لهم مالتي سلازي كاب شدشتم 8.7 شح أخا هندي دولار كجني لي خلي بيل بعد يوتيوب كالكوليت غيرو أفزع قمت وانيو مالتيو إذا جن كاب نايلون معلتنا نايت مالي ناي دحر ساعات كاب تمالنا دحر ساعتنا كاب نايلون معلتي لي حواس فيو مالتي لازم زي قصر زي نجا تغير تخليها مالتيو سلازي همز غيرو يوتيوب يقول خفلنا مالتي سلازي نشحسي 0.81 نعي خفلن له مالتيو كاب شح فيو لقنا كله مالتيو سلازي ناي مان يمسوي اللي تفعله 0.6 كيلو خيل 0.5 كيلو خيل حرنت خلت كيلو خيل أي فلتي مالتيو سلازي همز غيري يوتيوب اللي خاف لنا مالتيو سلازي حزي لازم مترشا كوسركم مالتيو انا كسالو مالتي لقنا هو جنزب واو 500 أروعي تشعنتي نتوي 5 دولار في اليوم مالتيو ابيت ازغو نزياس ندز تربع بزخونه نزي ابدي سرحني اهو مالتيو سلازي نسخم ግን ካብ ዝላዕሊ ተሰርሑ ትኽእሉ ኢኹም ማለት እዩ ምክንያቱ ናይ ባዕልኩም ኮንተንት ወይ እንደገና ናይ ባዕልኩም ሓሳብ ኣምፂኹም ናይ ባዕልኩም ቪድዮ ቀሪጽኹም ብደንብ ገይርኩም ጠንኪርኩም ለፊዕኩም ንሕሰሪሕኩም ዩቲዩብ ብጣዕሚ ሓሪፍ ገንዘብ ሃምልኸፍል ኣነ ቸገረኒ ኢኹም ማለት እዩ ስለዚ እዚ ቁጥር እዚ ወይ እንደገና እዚ ዶላር እዚ ኩሉ ይተቀበልኩ ወይ ምክንያቱ ናይ ዝወርሕ እዚ ይተቀበልኩ ናጋ ወይ ድሕር ናጋ ይክበል ንስኹም እንደገና ካብ ዝላዕሊ ብደንብ ገይርኩም ትሰርሑ ተስፋኒኒ ማንኛውም ነገር ለይተረደኩም ድሕር ሃልዩ أو كومنت صحف لي أنا أقول بسنا سرعة فيديو سريعة كل كلهم يا يوتيوب تنكران سريعة بتعمي كم خفلي كاجن أنا بتعمل كراكس دللي ما تيم هناتو أنا بزح اللي دوهم كله اللي سرحوا نجاري اللي جين خفت اللي سرحوا خفت على هذا فيديو بوست الورق هو جن عند الأكل جنزاجنين ياخو بتعمل حارف جنزاوي مهنياتو نقص على سبرم غير خن سريع خاص هم الخفلي كايلم هرن لا مالتيو سلازي نايلو مع التمرتنا أزيم بس نيرو سلت خاطر خمني بتعمل لي مسكن لأنكم ما نيم حساب أو كومنت حفلي أنا أقول فيديو سريع مسيا تشاو